ኣብ ክፍለ ሰራዊት 96 ኢና ዘለና። ንሎሚ ቀዳም እውን ሓንቲ ካብተን ጀጋኑ ሒዝናልኩም ቀሪብና ኣለና። ሕራይ ዘውዲ ሃይለ፣ የቐንየለይ። እቲ ታሪኽ ከምቲ ነተን ካልኦት ብጾትኪ ዝበልክወን ኣዝዩ ሰፊሕ እንድዩ። ኣብ ፍሉይ ፍጻሜታት ኢና ከነተኩር። ንብምሉኡ ከኣ ኣብ ከምዚ ኣጋጣሚ ኣዘንቲኻ ኣይትውድኦን ኢኻ። 1978 ኢኺ ትስለፊ። ሽዑ ሒዝክዮ ዝኸድኪ ዕሸል ቆልዓ ነይሩ። በዓል ቤትኪ ንሜዳ ስለ ዝወጸ ወዲ 3 ወርሒ እዩ መስለኒ ሒዝክዮ ወጺኺ። ቁሩብ ዕኹኽ ምስ በለ ነቲ ቆልዓ ኣብ እንዳ ህጻናት ገዲፍኪ፣ ኣነስ ኣብዚ ኮፍ ኢለ ቆልዑ ከዕቢ ኣይኮንኩን፣ ክስለፍ እየ ኢልኪ ኢኺ ትወጺ። ተዘክሮኺ ዘይሃሰሰ እንተልዩ ክሳብ ሕጂ፣ ኣብ ሻድሻይ ወራር እንታይ ኢኺ ትዝክሪ? እስከ ንገርኒ፣ ኣዕልልኒ። የቐንየለይ ማና። እቲ ጉዕዞ ኣነ ዘውዲ ሃይለ እበሃል፣ 78 ወፂአ ማለት እዩ። ተኺለ እንዳ 58 እየ ኣትየ። ቅድሚ ሻድሻይ ወራር ዋላ ሕልፍ ሕልፍ ኢልካ ደቀቕቲ ነገራት ኲናት እንተተኻፈልኩ፣ ከምዚ ግበር እየ። እቲ ቀንዲ ቀቅድሚ ሻድሻይ ወራር ማለት እዩ፣ ንግዝግዛ ንመናውራ ተባሂልና ኢና ተጓዒዝና። ኣብቲ ዝነበረ ጉዕዞን ካልእን ደርጎጽጎጽን ገዲፍካ ኣብኣ ናይ ሓጻር ኲናት እያ ነይራ። ንዓ ደምሲስና ኢና ንግንባር ናቕፋ ተመሊስና። ግንባር ናቕፋ ምስ መጻና ግን ቀዳማይ ድፋዕና ዝነበረ ቀዋሚ ነዊሕ ግዜ ዝተቐመጥናሉ ገዲፉ ብሳልሳይ ግንባር ተጠውዩ ንእንዳውፍያት ደይቡ እዩ ጸኒሕና ጸላኢ። ኣብቲ ዝነበረ ቦታ ሕጂ ንሕና እንታይ ተጸቢና፣ እቶም ሓለፍትና እዮም ዝፈልጡ ነይሮም ብኡ ተጠውዩ ከም ዘሎ እምበር፣ ጥራሕ ምግብናና ማይ ሞኦ ወይ ድማ ኣብቲ ላዕሊ ደይብናስ ግብጃን ካልእን ባህልን ክቕበሉና ኢና ንጽበ ነይርና። ኩሉ ሰብ ከየዕረፈ ናብቲ ታባ ደይብ ዓጢቕካ ዝኸኣለ ምስ ተባህለ፣ ኩሉ ሰብ ክድይብ ከሎ ጸላኢ ነቲ ቦታ ዝሓዞ ኣይመሰለናን። ጸላኢ ድማ ሓንቲ ጋንታ ነይራ ኣብኡ ትከላኸል፣ ደይቡ ናጻ ቦታ ስለ ዝረኸበ ንናቕፋ ክሕዛ ሕልሙ ዝነበረት ናቕፋስ ሕልሙ እንድያ፣ ግን ኣይረኸባን ጸኒሕና። 58 ቦጦሎኒ ሓደ ምስ ኣተና ኣብኡ፣ እንድዒ ኲናት ዲኻ ክትብሎ ጭንጭር ዓበደ እዩ ነይሩ። እቲ ዝኸፍአ ዝኸፍአ፣ ኩሉ ሰብ ኣብ ርእሲ ርእሲ ክግለጽ እንተኾይኑ፣ እቶም ውዕሎ ዝወዓሉ ጀጋኑ፣ ንሕናስ ከይነባላሽዎ ኮይኑ ይስማዓኒ። ሕልፍ ሕልፍ ኢለ ጅግንነት ናይ ደቂ ኣንስትዮ ጥራሕ ክገልጽ ዝደሊ እምበር፣ ብሓደ መዓልቲ እንዳ ውፍያት ክግለጽ ዝኽእል ነገር ኣይኮነን። የዲት ትበሃል ሓኪምን መኩየን ዝበሃሉ ነይሮም። ኩሉ እቲ ፊልም ይርእይዎ ነይሮም። ፊልም ኢኻ ክትብሎ እንድዒ። ኣብ ርእሲ ርእሲ ነጥቢ ኣራት ድዩ ካልእ ድዩ ካልእ ድዩ ነፈርቲ ድየን ካልእ ድየን ናቕፋ ሒዘያ ብል ስለ ዝነበረ ብኮ ስለ ዝኣተናዮ ንሕና ነቲ ቦታ ምስ መጻናዮ ስንባደ እዩ ገይርሉ። ብዝኾነ እዚ ቦታስ እንታይ ክንብሎ ንኽእል ኢሎም። እዋእ፣ እዚ ደኣ ነብስኻ ኣሕሊፍካ ምውፋይ እንዳ ውፍያት ኢልና ከነውጽኣሉ ተባሂሉ ኣብቲ ውዕሎ ሻድሻይ ወራር እሞ ብፍላይ ናይ እንዳ ውፍያት ዝነበረ ብኣይ ተገሊጹ ክውዳእ ስለ ዘይክእል ኣብተን ዝዝክረን ተራ ናይ ደቂ ኣንስትዮ ወይ ድማ ተራ ናይ ተጋዳላይ ኣብቲ ሰዓት ዝነበረ እንዳጠመኻ፣ እንዳጸማእኻ፣ እንዳተወጋእኻ፣ ብጅግንነት ትኸዶ ዝነበርካ ካብ ሻድሻይ ወራር፣ ኩልና እቲ እንዳ ውፍያት ክስታይ ምስ ኮንና፣ ኣብታ ኣባ ሰላም ጸኒሕና፣ ውግኣት ምስ ተመለስና፣ እቶም ዝተረፍና ምስ ተጠራነፍና፣ ንመርከብና ኢና ኸድና። መርከብና ኸኣ ካልኦት ሒዘና ጸኒሐን ቦጦሎንታት ማለት እዩ። ኣብዛ ቦታ እዚኣ ናይ እንዳ የዲት ትበሃል፣ እታ የዲት ዓንተወይ ክጠቕሳ ዝጸናሕኩ ሓኪም ኣብኣ በዓቲ ነይራ፣ ብኣ ጌርኪ ደይብኪ፣ በዚ ገደል፣ በዚ ገደል እዩ፣ ኣብታ ጫፍ ኢኺ ትዋግኢ። ከም ሓንቲ ዛንታ እንቅስቃሴ ዝበሃል ነይሩ መራሕ ሓይልና። ምግብናሲ ከምዚ ሎሚ ተሰንኪቱ ኣብ ጉዕዞ ውዒሉ ሓዲሩ እንደገና ብኻልኦት መጋቦ ናብቲ ቦታ መጺኡ ዳርጋ መጺጹ እዩ ዝመጸኪ። ኣብታ ታባ ናይ ውጉኣትን ሓኪምን ዝነበረታ ዝቕመጡላ ኸኣ ናብኡ እዩ ዝበጽሕ እቲ ምግቢ ማለት እዩ። መጺጹ እዩ ዝመጸኪ። ኪዳ ኣምጽኣ ምስ በለና ንዓይን ንፋፋን ሕጂ ምግብና ክነእትው ኢልና ናብታ ውሽጢ ድፋዕ ምስ መጻና፣ ውጉኣት ናብታ እንዳ የዲት እዮም ዝመፁ፣ ምግብና እውን ኣብኣ እያ ትመፅእ። እቶም ምግብና ሒዞም ዝመፁ ከዓ ነቶም ውጉኣት ሒዞሞም ይኸዱ ማለት እዩ። ሕጂ ክልቴና ተሰኪምና በታ ተረተር እንዳኸድና ከለና ፋፋ ኣነ ቀቅድሚኣ ነይረ፣ እቲአን ኣምሓሩ ኣብኡ ተረፍሪፈን ስለ ዝነበራ እንዳ ስገር ኬኒ ክትሓልፊ ትኽ ኢላ ፋፋ ሕጂ ነዚ ኣምሓራይ ትረግፆ ማለት እዩ። ፋፋ ርክብን ድባ ይብላ፣ ፍሽኽ ትብል ማለት እዩ፣ ትስሕቕ ቀስ ኢላ ማለት እዩ፣ ድምፂ የለን። ሓድጊ ሰማይ ስለ ዝኾነ ከዓኒ ፀላእ ከይርአኪ ወይ ድማ ናብኣ እውን ስለ ዝትኩስ ቀፃሊ ክስታይ ክትኾኒ እንዳተሰከፍ ቅልጥፍ ኢልኪ ክትሓልፍዮ። ሕጂ ኣቲ ንዕነ ኢሉ እንቅስቃሴ ናባና ምስ መፀ እንታይ ኮይና ፋፋ ብለኒ እንዲ ኣበይ ንምምፃእ ምሳይ እየ ዘለኹ ፀልማት ስለ ዝኾነ እዩ እምበር ትቕብል ኣቢሉ ነቲ ምግብና ምስ ኣበላ ንዒ ምስ በላ እንታይ ትብል ኣንታ ፋፋ ግደፈና እንዶ ኣብ ኣስመራ ዝፈልጠኒ ዝነበረ እኮ እዩ ዝኽችቸኒ ዘሎ ኢላ ትምልሰሉ። ወየ እቲ እግራ ኣብቲ ከብዲ ናይ ኣምሓራይ ምስ ረገፀቶስ ቀርቂርዋ እዩ ምውፃእ ስኢና። ኣብቲ ፅንኩር ዝነበረ ኩነታት እቲ ፍሽኽታን ወይ ድማ ተራ ናይ ደቂ ኣንስትዮን ክጠቅስ ስለ ዝደለኹ እየ። ብድሕሪኡ ኣብ ግንባር ሓልሓል እግራ ኣብቲ ሬሳ ኣትዩ ማለት እዩ። ሽዑ ነቲ ምግቢ ሒዝናዮ ኣነን እንቅስቃሴን ኣቲና ሳወን መፅያ ማለት እዩ። ማይ የለን መሕፀቢ፣ ሓንቲ ታኒካ፣ ሓንቲ ናይ ሽንትኻ፣ ሓንቲ ከዓ ናይ ምግቢ ሒዝካ ስለ ትኣትዋ ኣብ ተዋታ ማለት እዩ። ካብኡ ንሓሙኽሽቲ ገፅና ኢና ንወርድ። ኣብ ሓሙኽሽቲ ድማ እቲ ዝኸፍአ ከም ሽማስ ሓሙኽሽቲ እያ ማለት እዩ። ኣብቲ ቦታ እቲ ፀኒሕና እውን ክሸይን ኢልካ እንድሕር ወፂኻሲ ካብ እምኒ ጌርካ ትማሰገሉስ ብሓፃውን ትማሰገሉ እቲ ታሪክ ክዝርዝሮ እንድሕር ፈቲንካ ከቢድ እዩ። ኣነ እውን ክዝርዝር ምኸኣልኩ፣ ዘርዘርቲ እውን ኣለዎ፣ ተግበርቲ እውን ስለ ዘለዉ ማለት እዩ። ምስቲ ግዜ ልክ ስለ ዝሓፀርክኒ ጥራሕ ዝሕፅሮ ዘለኹ። ብዝኾነ ካብኡ ተበጊስና ናበይ ኢና ንኸይድ ማለት እዩ? ሕቶን ክስታይን ይሕሸኒ። ማይ ክትሕፀብ እንታይ እዩ ኣጋጢሙ? ቅድሚ ናብኣ ምእታወይ ናብታ ጉዕዞ እንድየ ክኣቱ ደልየ፣ ናብታ ማይ ምሕፃብ እየ ከበፅሓኪ ደልየ። ግንባር ሓልሓል ኢና ተበጊስና ማለት እዩ። 83ን 58ን ብምልእና ማለት እዩ። እቲ ግንባር ገዲፍናዮ ምስ ከድና ኣብቲ ጉዕዞ ሓደ ኣሰቃቂ ነገር ጃኒ ክንኣተው ክንብል ከለና እቲ ዝኸበደን ዝኸፍአን ኣብታ ቦጠለን ፍጻሜ መካይን ተሪለን እንዳኸዳ ከለዋ ክዝክሮ ስለ ዝደለኹ እየ። ቡምባ ኣብ ርእሲ ቡምባ ኩሉ ንብረት ክሳብ እታ መኪና ክፅዕንክየ እቲ ኸዲ። ብዝኾነ ተፈሓፊዩ ናይ ቁሩብ ቦታ ምስ ተረፈና ሓደሽቲ ምሳና ይስቀላ ማለት እዩ። ናባና ዝተመደባ ዳርጋ ናይ ቁሩብ ኪሎ ሜተር እዩ ነይሩ እቲ ጉዕዞ ዝተረፈና ክንወርድ። ኣብዚ ሰዓት እዚ ሓንቲ ቡምባ ነታ ሻንጣ ቡምባ ዝነበረት ስለ ዝፈጀረታ ኣብኡ ዝነበረ ኣሰቃቂ ነገር ዳርጋ ካልኣይቲ ማኪና ኢና ንነርና ንሕና። እቶም ካልኦት ካብታ ማኪና ምሳይ ዝነበሩ ነጢሮም ድፋዕ ክሕዙ ከለዉ ብድፋዕ ብፀላኢ ድዩ ፀኒሕና ዋላ ብካሊእ ብምንታይ እዩ ነጢብና ኢልና ኢና ንሕና ሰንቢድና። ኩሉ ሰብ ግን ነነጢሩ ድፉዕ ሒዙ ዳርጋ ካብቶም ንእሽተይ ቆርበት ካብ ናይ ብፆተይ ሽዕኡ ዘበሉ ኣብ መንኮበይ ዝተለጠፈትኒ እሞ ፈጥፈጥ ትብል ዝነበረት ስጋ እየ ክዝክር ስለ ዝደለኹ። እትኡ ዝነበረ ክግለፅ እንተኮይኑ ብሰፊሑ ግን ብጣዕሚ ሓደ ኣሰቃቂ ነገር ኣጓኒፍና ቁሩብ እውን ኣብኡ ተቢልና ማለት እዩ። ንመጥቃዕቲ ኢና ንኸይድ ነርና። ሕልፍ ሕልፍ እንዳልኩ እየ ድዕለኪ ደለኹ። ምስ ሓለፍና ምስ ድፋዕና ምስ ሓዝና ማለት እዩ፣ መጥቃዕቲ ተበጊስና፣ ወርሒ 7 ዕለት 6 እያ ኮይና ትስማዓኒ። እምበኣር ሕጂ ግንባር ናቕፋ 58ን፣ እቶም ሰብ ውዕለት ሰፊሖም ብናታቶም ክግለጽ ዝበለጸ ነይሩ ማለት እዩ። ዋላ ምስኦም እውን እንተነበርኩ ደሓን ኣጆኺ። ከቢድ እዩ ማለት እየ። እስኺ ተዓቕሚ ክገልጾ ከዓ ግዜ እውን ኣይተረኽበን ማለት እዩ። ሕራይ፣ ሕራይ። ብዝኾነ፣ ጸላኢ ኣብ ግንባር ናቕፋ፣ 58 እንዳበለ ከይድ ስለ ዝነበረ ሕጂ እውን ግንባር ሓልሓል መጺና ኣለና እሞ ሕጂ ከዓ ኣላሽ ከነብሎ ኢና ዝብል መግለጺ ምስ ተዋህበና ኣብቲ ሰዓት እቲ ዝነበራ ደቂ ኣንስትዮ፣ ኣነ ኩሉ ግዜ እንቅጅል ዝብላኒ ህልዋትን ስዋኣትን እየን። ወወፂአን ኣብቲ ሰዓት እቲ ንሕና ከምቲ ናይ በዓል ሻድሻይ ወራር ናይ ግንባር ናቕፋ ኣላሽ ዘበልናዮ ንጸላኢ፣ ሕጂ እውን ስቲል ኣላሽ ከነብሎ ኢና እንዳላ እየን ዝገልጻ ነይረን ወወፅኤን። ክጠቕሰን እንድሕር ኮይነ ገለገለ ዝዝክረን በዓል ሃንደሳ ዝበሃላ ተጋዲለን ዘጋደላ፣ በዓል ሙሉ፣ ዳርጋ ብዙሓት ኣስማት ተጠቐስካ ግዜ ከይወስድ ንምባል እዩ። ተበጊስና መጥቃዕቲ ምስ ወሰድና ግን ካብ ሓንቲ ሓይሊ ይቆንጠራ እየ ዘለኹ። ካብ ሓንቲ ሓይሊ ካብተን ዝምድራውን ዝነበራ 11 ዋልድ ኣብታ መጥቃዕቲ ዝነበረታ ግዜ ተሰዊአን ጅግንነተን ካብ ኣቦኡ መጠና መስኪረን። ይቁንጭሎ ስለ ዘለኹ ነቲ ታሪክ ብሰፊሑ ስለ ዘየምጻኽዎ ግን ምናልባት ኣብ ተዘክሮ ኣትየ ዝዛረብ ዘለኹ። ኣብታ ሕቶ ዝሓተትክኒ፣ ሰዓት 3 ከነጥቅዕ ኢና እሞ ሕጂ ኣብዚኣ ተጸጊዕኩም ጽንሑ ተባሂልና ብሓንቲ ክስታይ ምስ ተጸጋዕና ኣብቲ ኩናት መጥቃዕቲ ነካይዶ ዝነበርና ዳርጋ ናይ ደቂ ኣንስትዮ ባህሪ ምሳና እንዲ ዝጓዓዝ ነይሩ። ኣብቲ ወቅቲ እቲ ንዓይ መፂኒ ነይሩ ማለት እዩ። ሚኒስትሬሽን። ሕራይ። ወርሓዊ ፅግያትኪ መፂኡ ነይሩ። ወርሓዊ ፅግያት መፂኒ ነይሩ ማለት እዩ። እወ። ካብቲ ከም ፍሉይ ገይረ ክዝክሮ ዝደለኹ። እወ። ሓንቲ ሚኒስትሬሽን ሲ ካብ ኣዴታትና ስታይ ክብሎ ክእላስ እንዲ እወ። ንሕና እዞም ተጋደልቲ ኢና ንርድኦ። ካብተን ዘጋጥመን ደቂ ኣንስትዮ ንዕኡ ተፃዊረን ዝኸዳን ዝዋግኣን ዝጓዓዛን ዝነበራን ሲ ካብኣተን ኣጋጢሙኒ ማለት እዩ። ብዝኾነ ኣብቲ ኩናት ሞዴስ ቤን መሊቋ ከም ዝኸደት ኣይረኣኽዋን። ብድሕሪኡ፣ ይቕፅል ነይሩ እቲ ኩናት። ሓንሳብ ኣዕሩፍ ገለ ምስ ተባህለ ቅድሚ ናብኡ ምኻድና ናብታ ጎቦ ቅድሚ ምፅጋዕና እንታይ ይርኢ? ማይ ዝዓቆረት ዝተፋሕረት ብእምኒ ዝተገምጠላ። ሕጂ፣ ሓደ ብፃይና እንታይ ይብለኒ? "ኣንቲ ዘውዲ እግሪ ክተሃሪም ክለ" ክብለኒ። ይሪኣ፣ ኣታ ስቕ እንደብል እግሪ ኣይታረምኩን። ወየ ዛሬስ ብእግረይ እዩ ዝኸይድ ዘሎ ማለት እዩ። ነዚ ተፃዊርና ምስ በፃሕና የዕርፉ ምስ ተባሃልና እንታይ እያ ተራእያህኒ? ሕጂ ነዛ መጥቃዕቲ ሰዓት 3 ትቕፅል ክምክታት ኮይነ እዛ ደቃይቕ ዘላ ክጥቀመላ ኣለኒ ኢለ ነዛ ዓጥቅያ ውርድ ኣቢለ ዝኾነ ነገር ስጋ ዝገብሩ እቶም ጋንታና እንዳጎየኹ ናብታ ማይ እያ ከይደ። እታ ማይ ጥራሕ እያ ትረኣየኒ ነይራ። እትው ኢለ ምስ ክዳነይ ኣብኡ ነዛ ክዳነይ ብምልእታ ኣውፃእ ኣቢለ ሕፅብ ፅሙቕ ኣቐምጥ እታ ማይ ተበሪዘ እያ ካሊእ እያ ተቐይራ። ብዝኾነ ብካልኦት ጋንታታት ብቕድሚት ምሩኻት ሒዞም ይመፁ ስለ ዝነበሩ እቶም ምሩኻት ከየርክቡኒ ሕጂ ክዳነይ ክኽደን ኣለኒ ኢለ ትኽድን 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 ኣቢለ ከምዚኣ ገይረ እግረይ ስጉም ከብል ገና ካብቲ ማይ ኣይወፃኽን ዘለኹ። ግልፅ እንተበልኩስ ጣሕሸም ሰሚዐስ ኣብቲ ጎኒ ሕጂ ዓርሞ ገረብ ማለት እዩ። እተን ምሩኻት ከዓኒ ከምዚኣ ኢለን ንዓይ ዝኹሉ ነገር ክገብር ክሪኣኒ ውዒለን ወላ ሓንቲ ነገር ከይበላኒ እንታይ እየን ዝጥምታ ዘለዋ ነቶም ምሩኻት ምስኦም ተፀምቢሮም ክኸዱ ደሊነን። ክንደይ ዝኾኑ ወተሃደራት? ኣርባዕተ። እዚ ኩሉ ክትሕፀብ ገለ መለ ሪኡ ከለዉ? እቲ ኣምኒ ዝተፈንቀለት ኣብኣ እያ፣ እሳተን ከዓ ኣብኣ እየን። ግን ኣነ ይረኣኽወን ናብታ ማይ ኣድሂበን፣ እታ ማይ ከዓ ይጥቀመላ ኣለኹ፣ ተጠቒመ ከዓ ነቶም ብማዕዶ ዘለዉ እየ ዝርኢ ዘለኹ። እሳተን ከዓኒ ኣነ ወፂአ ክኸይድ፣ ንሳተን ከዓ ናብቶም ምሩኻት ክኸዳ ኢለን ብረተን ከብላ ኢለን እየን ከምዚ ክገብራ። ጣሕሽም ተልርኡ መሰበርኩንስ፣ ውይ፣ ኣተ ዳ ትገብራ? ወላ ሓንቲ ብረት የብለይን። ደናነሽ፣ ደናነሽ ኢለናን። ደናነሽ የብላ፣ ገለ የብላ መቸም። ኣነ እግረይ ሰጊራ ከይደ። እሳተን ከዓኒ ነቶም ዝመፁ ዝነበሩ ምሩኻት ናብኣቶም ተፀምቢሮም ከይዶም። ከም ተዘክሮ ማለት እየ። ኣብ ነፍሲ ወከፍና ደቂ ኣንስትዮ ንናይ ባህሪ ተፃዊርና ከም ንኸይድ ንምዝካር ኢለ እየ። ብዝኾነ ሃንደሳ ኣብታ ኹናት እቲኣ ዝመደረትላን ምስ ብፆታን ዝጎየየትላን ከምዚኣ ኢልና እናተራኸብና ከለና፣ ሃንደሳ ገጀፍቲ ኢና ክልቴና። ዳርጋ ቴንዳሲ ብዘይ ክስታይ ተተቐዲድና ዝፍቀደና እዩ ነይሩ። ከይድና ኢና ንኽደን ኣብቲ እንዳበጠሎኒ ማለት እዩ። ሃንደሳ ከመይ ኢሉ እዚ ኩነታት ገለ ተባሂልና ከምዚ ክንብል ከለና ንሃንደሳ ሚንጣዕ መፂኡ በዝታ ተሃሪሙ ኣብ ቅድመያ ተዛሕዚሓ። ዋላ እተን ካልኦት ትመደረ ነይሩ ኣብቲ ግንባር ከም ዝተሰዋኡ እውን ዋላ እንተፈለጥኩ እታ ኩሉ ግዜ ካብ ሓንጎለይ ደይትኸይድ ንፍዕቲ፣ ካብ ግጅፋ ኩሉ ነገር ተቋጻጺራ፣ እንድዒ ኣነ ብኣይ ክትለዓል ክዝክራ ስለ ዝደለኹ ጥራሕ እየ። ንፉዓት እዮም ኩላተን፣ ግን ናይዚኣ ኸኣ ዝያዳ ብኣይ ክትለዓል ኣይትበሊ፣ እስኺ እምበር ተልዕልያ፣ እስኺ እንዲኺ ብጸይታ። እወ፣ ተማጻጽኣ ስፍሕ ዝበለ ካብ መጀመርታ እንተዝግለጽ ብዙሕ ነገር ነይሩ ክፍርፈር ዝምኸኣለ ኢለ እንድየ ዝሓስብ። ነቲ ተዘክሮ ጠቅስ ስለ ዘለኹ እየ ከምኡ ዝብል ዘለኹ። ኣፍሪና ደይኮነን ኣብ ሳልሳይ ወራር ዝረባረባ ዝነበራ ምስ ጀብጀብ ጨጉረን ከይተቖርጻ ዝተሰውኣ ኣፍሪና እኳ ኢና። ንሕና ብዘይብኦም ኣይሰራሕናን፣ እሶም ብዘይብኣና ኣይሰርሑን። ኲናት ክንኣቱ ከለና መጀመርያ ዕልል ይቕድመና። ኣብ ግዜ ሰላም፣ ኮስትሞ መን ኣሪግዎ፣ ስረ መን ኣሪግዎ እንዳበልና ንሽቅጥ። ኣደ ደይትገብሮስ መን ኣሎ? ሓካይምና ደቂ ኣንስትዮ እየን ዝበዝሓ ኣጋር ሓኪም። ብጣዕሚ ውሕላት እየን ደቂ ኣንስትዮና ሓካይም። እቲ ህይወታስ ከምቶም ውፉያት ደቃ ኣብ ዝኾነ ድፋዕ ዝስውኡ ዘለዉ ከምኡ ገይራ ስለ ዝቖጸረቶ ጥራሕ እዩ። ኣነ ሕጂ ኣብ ሓንቲ ድፋዕ ትመስል ንእሽተይ ቆርቋጥ ኣእማን ዘለዋ ነይረ። ኣብኣ ኮፍ ኢለ እንዳተኮስኩ ከለኹ ተመን መጺእኒ ብቕድሚ። እዚ ተመን ሕጂ እንታይ ክገብሮ እየ? ኣነ ሕጂ ፈሪሐ ጎነይ ነይሩ ሓደ ካልኣይ። ኣታ ሙሉጌታ ተመን እንዲ ደኣ መጺእኒ። ዋእ እሞ እንታይ ክትገብሪ? በዚኣ እንተ ተቐልቂልኪ ምንጥል ከብላኺ እየን። ሓፍ ተልኪ ኸኣ ክትምንጠሊ ኢኺ። ስቕ ኢልኪ ረእዮ፣ ዓይንኺ ጥራይ ዓሚትኪ ስቕ ኢልኪ ሕልፍዮ። ዋላ ብዝሓለፈ ሕለፍ እብለኒ። ዋእ እወ እሞ ክኽእላ ድየ? ኣጆኺ ኣጆኺ ዓምትዮ ጥራይ ዓይንኺ ኣይትርኣዮ ይብለኒ። ዕምት የብላ ነዛ ብረተይ ከምዚኣ ሒዘ እዚ ተመን በዛ ሰለፈይ ለመም እንዳበለ ወሪዱ ማለት እዩ። ሓደ ፍርቂ ሜትሮስ ይኸውን እቲ ተመን። ኣብ ዒላ ዓብደላ ኢድኪ ተወጊእኪ እስከ ንገርና። ኣብዛ ኣወጋግኣይ ከዓኒ ተሰነይ ከይድና፣ ኣብ ተሰነይ እየ ተወጊኤ። ምስ ተወጋእኹ፣ ፎርቶ እየ ተወጊኤ። ኣብ ፎርቶ ምስ ተወጋእኹ፣ ተወጋጋኢ ሕጂ ቤን ከም ዝመጸት ኣብ ፎርቶ እቲ በዓቲ ምስ ኣተናስ በዚ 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 ተኻውሕስ ሕማቕ እዩ ነይሩ። ኣብ መንጎ ምስ ኣተኹ ሕጂ ቡምባ እያ ትድርበየና። ቡምባ ምስ ተደርበየትና እቶም ምሳና ዝነብሩ በዓል ስፓርታኩስ ድዮም ገለ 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 ተሃሪሞም፣ እምባ ቤን ዝመጸት ቡምባ እያ ሃሪማትና ኢልና ከምዚ ከምዚ እንዳበልና ከለና፣ እሳቶም ይወጹ እሞ፣ እሳቶም ይወጹ እሞኒ፣ ኣነ ኸዓ ንእሽተይ ከምዚ ኢላ በዓቲ ስጋብ ስታተይ ትበጽሕ፣ ኣብኣ እትው ኢለስ፣ ክትኩስ ቤን ይመጺእና ኢለ ግልጽልጽ ኢለ ከምዚ እንዳበልኩ ከለኹስ፣ መጅሙዕ ገይረን እንዳሃርማኒ ንዓይ። መጅሙዕ ገይረን ምስ ሃረማኒ ኢደይ እየ ስኢነያ። በዚኣ ንእሽተይ ስጋ ነይራ፣ እታ ቤን ከም ዝኸደት ኣይረኣኽዋን። ግልጽ ተበልኩ እታ ብረተይ ብቕድሚተይ ሓሊፋ ማለት እዩ። ደሓር ርእይ ተበልኩ ናብ ክልተ መንጎ በዓቲ እየን ንሳተን ኣትየን ዝኹሉ ዝገብራ ዘለዋ። ከም ተሃረምኩ ምስ ፈለጣ ሕጂ ከዳግማነን ኢለን እየን ዝወርዳ። ክወርዳ ከለዋ ምስ ረኣኽወን ከዳግማ ንምዃነን ስለ ዝፈለጥኩ፣ ዝኾነ ሰብ ከዓኒ ዓይኑ እንዳረኣየ ክዳገም ስለ ዘይደሊ፣ ካብኣ መሰስ ኢለ ክወጽእ፣ ቃልኣብ ዝበሃል መራሕ መስርዕን ጓል መሲሕ ትበሃልን እየን ዝረኽባኒ። ከዳግማኒ ኢለን እንዳወረዳ። ሕጂ ውይ ቃልኣብ ገለ እንዳበልክዎ ከለኹ፣ ኣነ እግረይ ክስጉማ መንገዲ ክልተ ቋቑራ እየ ኣትየ። እቲ ቃልኣብ ከዓኒ ንዕአን የሕጺርወን ማለት እዩ፣ ሃሪምወን። ካብዚኣ ወሪድና ተሰነይ መቸም ከምታ ንፈልጣ ተቢልና ማለት ተሃሪምና፣ እቶም ህሩማት ንዒላ ዓብደላ ኢና ከድና። እቶም ሓካይም ኣብኡ ዝነበሩ ድማኒ ዳርጋ ንተሰነይ እዮም ኣትዮም። ሕጂ ሽዑ ተጀኒነ ምስ ከድኩ ኣብቲ ኣግራብ ኢና ኣደቂሶምና። ኣነ ምስቲ ድኻም ዝነበረኒ ድዩ ዋላ ካልእ ድዩ ኣብ ቾኪ ኣትየ፣ ጓል ትበርህ ትበሃል ከኣ ቦጦለን 3 ምሳይ ኣብ ዶሚን ተሃሪማ ከምዚ ኢልና ክልቴና ደቂስና። ሕጂ ጻጽስ ጻጽ ኣይመሰለንን። ኣብዚ ኢደይ ግን ቀጭቀጭ ተስምዓኒ ዝብል ድምጺ ማለት እዩ። ጓል ተበርህ ገለ ኸውን ኣለኹ ገለ ኢለስ ከምዚ ገይረ ነዛ ኢደይ ከምዚ ዝተገበርኳስ እዚ ኢደይስ ዳጉሻ እዩ ዝመስል። እቶም ጻጸ ካብቲ ንእሽተይ ገረብ ደቂሰዮ ዝነበርኩ ወሪዶምሲ ነቲ ጎዝዮም ዝበልዕዎ ነይሮም። ደሓር እንታይ ደኣ ንግበር ገለ ትብለኒ እንድዒ ገለ ኢለ ሕጂ ነብሰይ ስኽሕክሕ እንዳበለኒ ከሎ እሞ ጽንሒ ዘውዲ ዓባይ ኢላ ኣምጻ ኣቢላ ነዛ ኢንፊጅን ብትኽ ኣቢላ ጠቢብናያ ክልቴና። ብድሕሪኡ ናብ ዝነብሳ ንስንስ ኣቢላ ኡይ ገለ ኢላ ረድኤት ክንረክብ OR ዝገብሩ ዝነበሩ ሓካይም መጺኦም ሽዕኡ ርእይ ተበሉ ብጻጽን ክስታይ ኮይኖም ኣብዚ ነብሰይ ማለት እዩ። ነቲ ኣብ ቁስሊ ከም እንደገና ኣልጊሶም ፋሻ ገይሮም ታሽም ገይሮም ኣዕርዮማ ማለት እዩ። ከም ፍሉይ ተዘክሮ ክዝክራ ስለ ዝደለኹ እየ ማለት እዩ። ካብኡ እስኪ እዛ ማህረምትኺ ኢድኪ እስከ ርእየና። ናይ ኩሉ ተጋዳላይ ከምኡ እንዲ ዘሎ እንታይ ደሓን ካልእ ማህረምቲ እውን ኣለኪ ኣብ ብዙሕ ቦታታት፣ ግን እንታይ ኢድኪ እስከ ርእየና ኣብ ስእሊ። ኣጆኺ እዋ። ትኽፈተልኪ ድያ እዛ እጅገ? ክትንቀሳቐስላ ትኽእሊ ዶ? ትሰርሐላ ዶ? ይንቀሳቐሰላ እየ። እንታይ ማለት እየ መሲልኪ፣ ኢድ ክትከውን ዝፀዓሩ ወይ ድማ ኢድ ዝገበርዋ ንኢደይ ዓራርብ ምስ በፃሕና እንዲና። ምስዚኣ ሕጂ ኣብ ተሰነይ መጅሙዕ ገይሩ ምስ ሃረመኒ፣ ነቲ እምኒ ሃሪሙ እንደገና እዩ ናብ ሳምቦኡ ኣትዩ ጥይት። ዳርጋ ሰለስተ ስኩጀ ኣለኒ ማለት እዩ። እቲ ካልእ ትንክፍካፍ እውን ኣሎ ማለት እዩ። ነዛ ኢድ እዚኣ ኢድ ኮይና ክትንቀሳቐስ ወይ ክትሰርሕ ዝገብራ ግን ሚካኤለ፣ ዶክተር ሚካኤለ ማለት እዩ። ኩላቶም ሓካይምና ህይወት ተኺሎም እንድዮም ዘፋንዉኻ ካልኣይ ግዜ ክትዋጋእ ንድፋዕ። ሚካኤለ ግን ዓጽሚ ኣይነበራን እዛ ኢደይ፣ በዚኣ ንእሽተይ ስጋ ጥራሕ ነይራታ። ብዝኾነ ብዝተፈላለየ መንገዲ ዓጽሚ ብቂሉላ። ዓጽሚ ብቂሉላ ብኩሉ ነገራቱ ማለት እዩ። እታ ክስታይ ከዓ ስለ ዘየበለት በዚኣ ሓፂን ኣያታ በንጉዕ ገይራ ልክዕ በትንጉዕ ከም ዓጽሚ ኮይና ትንቀሳቐስ ሓፂን ተገይራትለይ ዳርጋ እዚ ቀቅድሚ ናጽነት እየ ነታ ሓፂን ኣውፅያ ቁሩብ ክትላገብ ጀሚራ ማለት እዩ። ሕፅር ዝበለት ነይራ እንዳበለት ኣብ ሰለፈይ እንዳሰራሕኩ እንዳሰራሕኩ ደቀይ ክዕቢ እውን ስለ ዝደሊ እቲ ኮስኪሶም ሓብሒቦም እቲ መስርሕ ዝሃነጾ ድማ ካብቲ ሓንጎል ኣይከደን። እስቲል ስጋብ ሕጂ እውን የንብረና ኣሎ ናይ ብጾትና ምሕብሓብን ምኹስኳስን። እተን ዝነበራ ጀጋኑ ድዮም ኣወዳቶም ኣዋልዶም ማለት እየ። እሱ ከዓ ሕጂ የንብረና የስርሐናን ኣሎ ማለት እዩ። የቐንየልና። ሓንቲ ካብ ደቃ እነትለ ጓላ ኣደ ክልተ ቆልዑ ሕጂ እውን ነብሰ ጾር ጓላ ክትሰምዖ እቲ ታሪኽ ኣዲኣ መጺኣ ኣላ። ኣብ ገዛ እታ ዝገረመትኒ ኣብ ብርኽ ዝበለ መንበር እንድያ ኮፍ ትብል፣ ነታ ፈርኔሎ ከተንበድብዳ ስለ ዘይትኽእል ተጣቢባ ኣብቲ ከባቢኣ ዘሎ መካኒክ ኩርሲ ተገይራሃላ ኣርባዕተ መሓውር ዘለዋ እታ ፈርኔሎ ኣብኣ ትስቀል ከምዚ እንዳገበረት ኣንበድቢዳ ቡን ብኸምኣ ኣስትያሃኒ ካልእ ሓዳራ እውን ብኸምኡ ትገብር። ዘውዲ የቐንየልና፣ ብጣዕሚ እየ ዘመስግነኪ። ሰላም፣ ኣብ ርሑቕን ኣብ ቀረባን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ሙሉእ ምዉቕ ሰላምታይ ከቕርበልኩም ይፈቱ። ከመይ ቀኒኹም? ሎሚ መዓልቲ ንሪኦ ኣሰራርሓ ምግቢ ኸኣ ዓሳ ምስ ሸዊት ዓይኒ ዓተር ክኸውን እዩ። እዚ ንምስራሕ ኣብ ቅድሜና ተዳልዩ ኣሎ ኣስቤዛ። ዓሳ፣ 1 ኪሎ ዓሳ ብፍሩይ ዝተመትረ፣ ጸርዩ፣ ተሓጺቡ፣ ብለሚንን ጨውን ተሓጺቡ ጸርዩ፣ ካብ ማዩ ኣጸቢቑ ዘፊፉ ተመቲሩ ብማእኸላይ ፍሩይ ተቐሪቡ ኣሎ። ብቑመት ዝተመትረ፣ ፍርቂ ርብዒ ዋላ ክብለኒ ይኽእለ ካሮቲ ማለት እዩ፣ ቀሪብና ኣለና። ብቑመት ዝተመትረ ሽጉርቲ ቀይሕ ቀሪብና ኣለና። ብቑመት ዝተመትረ ጉዕ በርበረ ተቐሪቡ ኣሎ። ጥሑን ኮሚደረ ተቐሪቡ ኣሎ። ፐርሰሜሎ፣ ሽጉርቲ ጻዕዳ ተቐሪቡ ኣሎ። ንደኮሬሽን ዝኸውን ከዓ ለሚንን ፐርሰሜሎን ቀሪብና ኣለና ማለት እዩ። ሕጂ እዚ ክንሰርሕ ከለና መጀመርታ ኣብ ድስቲ ሽጉርቲ ከእትወ። ኩሉ ግዜ ካብ ምቕላው እንዳወፃና ክንከይድ ዝበለፀ እዩ። ብሓንሳብ ክስኽትቶ እየ። ሽጉርትን ካሮትን ብሓንሳብ ገይረ ክስኽትቶ እየ። ብቑመት ዝተመትረ ሽጉርቲ ገይረ ኣለኹ። ብቑመት ዝተመትረ ካሮት ከዓ ይገብር ኣለኹ። ሓንሳብ ሽሉቕ ክብለልና እዩ። ድሓር ኩሉ ስቤዛና ብሓንሳብ ከነእትዎ ኢና። ብጀካ ዓሳ ማለት እየ። ኣብ ዓሳ ንእሽተይ ውሕድ ዝበለ ጽማቕ ለሚን፣ ሓደ ማንካ ጣውላ ዋላ ጽማቕ ለሚን ክገብር እየ። ነቲ ዓሳ ሓደ ማንካ ጣውላ ጽማቕ ለሚን ክገብረላ እየ። ሕራይ ቁሩብ ሕምስ ኢሉልና ኣሎ በይኑ ማለት እዩ። ሕጂ ኩሉ ብሓንሳብ እየ ከእትዎ። ፍርቂ ኩባያ ዘይቲ ኦሊቭ እጥቀም ኣለኹ። ሕጂ ሽጉርቲ ጻዕዳ ክገብር እየ። ሓደ ማንካ ጣውላ ሽጉርቲ ጻዕዳ። ጥሑን ኮሚደረ ሓደ ኩባያ። ቁመት ዝተመትረ ጉዕ በርበረ። ዝደኸመ ፐርሰሜሎ ክልተ ማንካ ጣውላ ክገብር እየ። ፍርቂ ኩባያ ዘይቲ ኦሊቭ ኤክስትራ ቨርጅን ይጥቀም ኣለኹ። እዚ ንእሽተይ ሽሉ ምስ በለልና፣ ቁሩብ ብስል ምስ በለልና ዓሳ ከእቱ እየ። ዓሳን ሸዊት ዓይኒ ዓተርን ከእቱ እየ። ሸዊት ዓይኒ ዓተር ዝበሰለ ቀሪበ ኣለኹ። ሸዊት ዓይኒ ዓተር ክንገብር ንኽእል። ሸዊት ዓይኒ ዓተር ኣብ ዘይንረኽበሉ ዓይኒ ዓተር ኣሊኽና ሓዲርና ኣብሲልና ክንገብር ንኽእል። ሸዊት ኣብ ዘይንረኽበሉ ማለት እዩ። ኩሉ እንተዘይረኺብና ከዓ ፒዘሊ ታኒካ ኣሎ፣ ዕሹግ ማለት እዩ። ፒዘሊ ዓይኒ ዓተር ማለት እዩ። እሱ ከዓ ክንጥቀም ንኽእል። እቲ ዝበለፀ ግን ናይ ዓድና ክንጥቀም ከለና ኣዝዩ ዝሓሸ እዩ ማለት እዩ፣ ዝበለፀ እዩ ማለት እዩ። ኣሕምልትና ተቐላልየናልና ኣለዋ። ሕጂ ምስኡ ኮይኑ ከዓ ስለ ዝበስለልና ዓሳ ከነእቱ ኢና። ዓሳ መጀመርታ እስኪ ዓይኒ ዓተር ከእትው እየ። እቲ ዝበሰለ ሸዊት ዓይኒ ዓተር ማለት እዩ። ዓሳ ከዓ ምስ የእትዎ ኣለኹ። ዓሳ ኣፅሪና ሓፂብና ካብ ማይ ፅቡቅ ጌርና ኣፅፊፍና ፍርፍር ዝበለ መቲርና ድሓር ፅሟቕ ለሚን ጌርና ቀሪብናዮ ፀኒሕና። ሕጂ ብሓንሳእ ኮይኑ ክበስለልና እዩ ማለት እዩ። እንተ ኣድለየ ማይ ውዑይ ጥብ እናበልና ከነብስሎ ኢና። ማይ ዝውድአልና ደኣ ተመሲሉ፣ እንተ ደኣ ማይ ዘለዎ ከነዳልዎ ደሊና ጌርና ማይ ውዑይ ኩሉ ግዜ ንንስልሶ ነገር ማይ ውዑይ ክንጥቀም ኩሉ መዓልቲ ኢና ንገልጾ። ሕጂ ከዓ ከምኡ ማይ ተቐሪቡሎ፣ ማይ ውዑይ ማይ እንዳንጠብና ከነብስላ ኢና። ራይ። ዓሳና ኣብ ምብሳሉ እዩ። ናቱ ማይ ኣኺልዎ ኣሎ። ንዓይ ነዛ ሕጂ ዝሰርሓ ዘለኹ ናታ ማይ ኣኺላታ ኣላ። ንእሽተይ ድርቕ ተበለት ካብዚኣ እውን ኣይትፅላእን እያ። ጨውን በርበረ ፀሊምን ክገብረላ እየ። ኣወሃሂድና ሓንሳብ ፀኒሕና ክነውርዳ ኢና። ሓራይ ዓሳና በሲላትልና ኣላ። ሕጂ ጨውን በርበረ ፀሊምን ነስኒስና ከነውርዳ ኢና። ኣነ ድርቕ ድበለት ክትከውን እየ ዝሰርሓ ዘለኹ። ከምቲ ዝበልክዎ እንድሕር ደኣ ቁሩብ ማይ ዘለዎ ጌርና ክንሰርሖ ኮይንና ማይ ፍሉሕ ኣንጢብና ንእሽተይ ክንስልሶ ንኽእል ኢና። ሓራይ ጨውን በርበረ ጸሊምን ገይረ ከውርዳ እየ። ሓደ ማንካ ሻሂ በርበረ ጸሊም ገይረ ኣለኹ። ጨው ከም ኣድላይነቱ ኢና ንገብር። ከምቲ ንሰርሓሉ ሰብ ጥሩሕ ብዘይ ጨው እውን ክንገብሮ ንኽእል ኢና። ምኽንያቱ ከምቲ ንሰርሓሉ ሰብ ጨው ዘይብሉ ዝምገብ እንተ ደኣ ኮይኑ ጨው ዘይብሉ ክንገብሮ ጸገም የብሉን። ውሕድ ጨው ዝወስድ ተኾይኑ ውሕድ ክንገብሮ ጸገም የብሉን። ሕጂ በቃ በሲላትልና ስለ ዘላ ኣሕቢረ ከውርዳ እየ። መቐረቢ ቀሪበላ ኣለኹ። ሓራይ ደኮሬሽን ጌርና ብዝደለናዮ ጌርና ክነመልክዖ ንኽእል ኢና። ለሚን ግን ኩሉ ግዜ ምስ ዓሳ ዝኸይድ ስለ ዝኾነ ለሚን ከዓ ክንጥቀም ጽቡቕ እዩ። ብለሚን ኣመልኪዕና። ዓሳ ኩሉ መዓልቲ ኢና ንገልጾ። ሕጂ እውን ኩላህና ስሙዝ ክንሪኦ ክንዕዘቦ ስለ ዘይንኽእል፣ ዋላ መሊሰ ተገለጽኮ እውን ኩሉ መዓልቲ ኣብ ዝሰራሕናዮ ግዜ ተገለጽናዮ እውን ሕማቕ ኣይኮነን። ስለዚ ዓሳ ብጣዕሚ ኣገዳሲ መግቢ እዩ። ኣብ ዓሳ በቃ ብዙሕ ትሕዝቶታት እዩ ዘሎ። እቲ ኣዝዩ ጽቡቕ ነገር ከዓ ናይ ዓሳ ኮለስትሮል እቲ ጥዑይ ኮለስትሮል እዩ ማለት እዩ። ብዙሕ ዓይነት ኮለስትሮል እዩ ዘሎ። ጎዳኢ ኮለስትሮል ኣሎ፣ ጥዑይ ኮለስትሮል ኣሎ። ስለዚ ናይ ዓሳ ኮለስትሮል ከዓ ጥዑይ እዩ፣ ጥዑይ ኮለስትሮል ኣለዎ። እንደገና ኣገዳሲ ስብሕታት ኣለዎ ንሰውነትና ዝሃንፁ ማለት እዩ። ቪታሚናትን ማዕድናትን ኣለዎ፣ ሃይ ፀዓት፣ ሃይ ፕሮቲን ኣለዎ። ስለዚ በቃ ዓሳ ኣብ ኩሉ ክልል ዕድመ ንዘሎ ኣዝዩ ኣገዳሲ፣ ካብ ህፃንነት ክሳብ ዕቤት ማለት እዩ፣ ኣዝዩ ኣገዳሲ ምግቢ እዩ። እቲ ብኡ ደሎ ናትዩ ደሎ ድማ ዓይኒ ዓተር ፕሮቲን ኣለዎ። ብርግፅ ክልቲኡ ፕሮቲን እዩ ማለት እዩ። ኣብቲ ካሮቲ ከምቲ ዓይነት ትሕዝቶ ናይ ኣሕምልቲ ኣሎ። እንደገና ካብ ኣሕምልቲ ዝያዳ ዝገብሮ ከዓ ቪታሚን ኤ ኣለዎ ከዓ ካሮቲ። እቲ ካልእ ኩሉ ትሕዝቶ ሽጉርቲ ፃዕዳ፣ ፐርሰሜሎ፣ ኩሉ ነናቱ ዝኾነ ትሕዝቶ ኣለዎ። ዓይኒ ዓተር ከምቲ ዝበልክዎ ሸዊት ዓይኒ ዓተር ተጠቒመ ኣለኹ። ሸዊት ዓይኒ ዓተር ክንጥቀም ፅቡቕ። ሸዊት ዓይኒ ዓተር ኣብ ዘይብሉ ግዜ ከዓ ማለት እቲ ናቱ ግዜ ዘይኮነ፣ ቀውዑ ግዜ ዘይኮነ ከዓኒ ዓይኒ ዓተር ኣሊኽና ሓዲርና ኣብሲልና ክንጥቀም ከለና ናይ ዓድና ኦርጋኒክ ስለ ዝኾነ ኣዝዩ ኣገዳሲ ፅቡቕ ትሕዝቶ ዘለዎ እዩ ማለት እዩ። እንተ ደኣ እዚ ኩሉ ኣብ ቀረባና ዘየለ ከዓ ዕሹግ ናይ ታኒካ ክንጥቀም ንኽእል ኢና። ፒዘሊ ዝብል ታኒካ ኣሎ ማለት እዩ። ስለዚ ናይ ሎሚ መዓልቲ ኣሰራርሓ መግቢ ዓሳ ምስ ሸዊት ዓይኒ ዓተር ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰላም ዝሰፈኖ ቅነ።